ከተማ ትሮንዳሃይም ሳልሳይ እታ ዝዓበየት ከተማ ኖርዌያ ኣብዛ ከተማ ልዕሊ 200,000 ተቐማጦ ኣለዉ ካብ ዝተፈላለየ ሃገራት ዓለም ዝመጹ በኣሽሓት ዝቁጸሩ ተምሃሮውን ኣብዛ ከተማ ይርከቡ ብብዝሒ ኤርትራውያን ዝቕመጡላ ከተማ እውን እያ ከተማ ትሮንዳሃይም ምስ ከተማ ከረን ምሕዝነታዊ ርክብ ኣለወን እንተኾነ እቲ ኣብ መንጎ ክልቲአን ከተማታት ዘሎ ምሕዝነታዊ ርክብ ኣብዚ ግዜ እዚ ዘሕቲሉ ከም ዘለዩ ዝነገር ንሎሚ ንከተማ ትሮንዳሃይም ኣይኮናን ከነላልየኩም እንታይ ደኣ ኣብዛ ከተማ ኣብ ዝርከብ ቤተ መዘከር ብዛዕባ ዘላ ኤርትራዊት ክራር እያ ሪንግቬይ ሙዚክ ሙዚየም ማለት ሪንግቬይ ናይ ሙዚቃ ቤት መዘከር ኣብዛ ከተማ እዩ ዝርከብ እዚ ሓደ ካብቶም ዝዓበዩ ፍሉጣት ቤት መዘከር ዝሃገር እዩ ኣብዚ ቤት መዘከር ናይ ልዕሊ 80 ሃገራት ባህላውን ዘመናውን መሳርሒታት ሙዚቃ ይርከብ ነዚ ቤት መዘከር ዓመታዊ በኣሽሓት ዝቁጸሩ ህዝቢ ከም ዝበጽሕዎ ዝረኸብናዮ ሓበሬታ የረድእ ኣብ ሪንግቬይ ናይ ሙዚቃ ቤት መዘከር ኤርትራ ሃገርናውን ተወኪላ ኣላ ኤርትራ ብፍሊቲ ቅርጺ ማለት ብዲዛይን ካርታ ኤርትራን ብሕብርታት ባንዴራ ኤርትራን ዝወቀበት ክራርያ ተወኪላ ነዛ ክራር ብናቱ ተበግሶ ሰሪሑ ናብዛ ቤት መዘከር ዘረከበን ንኤርትራ ብዓቕሙ ምስ ዓለም ዘላለየ ህርኩት መንእሰይ ሄኖክ ያዕቆብ ወዲ ያዕቆብ እዩ ወዲ ያዕቆብ ኣብ ኣስመራ ተወሊዱ ዝዓበየ ኣብዚ ግዜ እዚ ድማ ኣብ ከተማ ትሮንዳሃይም ኖርዌይ ዝነብር ሄኖክ ነዛ ክራር ንምስራሕ ዘበገሶ እንታይ ምዃኑ ቅድሚ ሕጂ ምስ ተስፋና ፕሮዳክሽን ኣብ ዘካየድናዮ ቃለ መሕተት ከምዚ ኢሉ ነይሩ ቅድሚ እዚ ግን እቲ ቀንዲ ክሰርሐን ዘገደደኒ እሞ ኣብዚ ቤተ መዘከር ዝቅመጥ ተገደደኒ ምክንያት ናብቲ ውሽጢ ኣዚርኒ ማለት እዩ እንዳዘርና ከለና ነዛ ክራር ማለት ብሓፈሽኡ ብወረቐት ተሳኢላ ካልእ ልክ ሕንጂ ከምዚ ንሪአን ዘለና ናይ ዝተፈላለዩ ሃገራት ኮፍ ኢለን ነይረን ዋጣኻ ፀኒሓትን ማለት እዩ ተሰሪሓ ሓደ ሰብ ነታ ክራር ሒዝዋ ተሳኢሉ ስእሊ እያ ኖርማል ስእሊ ከምከም ገይሮም ኣሚጦማ እዮም ኦኬ ኢላ ሽዑ ክሰርሓ ተገዲደ ማለት እዩ ክሰርሕ ኣለኒ ሰርሒ ኣብዚ ቦታ ዝተኣተወሉ ምክንያት ክፈጥር ኣለኒ ኢለ እቲ ምስራሕ ጥራሕ ዘይኮነ ግን ሽዑ ዲዛይን ከዓ እንታይ ክገብር ኣለኒ ኢለ ማለት እዩ ብኡ ምክንያት ተሰሪሑ ነዚ ዝትሪኦ ዘለካ ኢሎም መዓንቲ ኣብዚ ገዛ ከዓ ተበቂዑ ማለት እዩ እዛ ብሄኖክ ወዲ ያዕቆብ ብፍሊቲ ዲዛይን ዝተሰርሐት ድንቂ ዝኾነት ክራር ከምዚ ትርእይዋ ኣብቲ ቤት መዘከር ሪንግቬይ ሙዚክ ሙዚየም ኣብ ቀዳማይ ደረጃ ተቐሚጣ ብሰባት እውን ክትብጻሕ ተዓዚብና ሓላፊ ክፍሊ ኤግዚቢሽን እቲ ቤት መዘከር እውን ከም ዝገለጸልና ብጣዕሚ ደስ ዘብል ግብረ መልሲ ካብ ተዓዘብቲ ይመጾ ከም ዘሎ እዩ ሰባት ንኤርትራ ብመገዲ ዘኽራር በቀሊሉ ይላለይዋ ከም ዘለዉ ገሊጽልና ኣብዛ ናይ ሎሚ ቃለ መሕተት ሓላፊ ክፍሊ ኤግዚቢሽን ናይዚ ቤት መዘከር ላሽ ሜልሁስ ዝገበርናዮ ሓፂር ቃለ መሕተት ከምኡውን ንሄኖክ እዛ ክራር ኣብ ቤት መዘከር ሪንግቬይ ብብዝሒ ሰባት ትብጻሕ ምህላዋ እንታይ ከም ዝተሰምዖ ክነግረና እዩ ንላሽ ሜልሁስን ሄኖክ ወዲ ያዕቆብን ብሽም ተዓዘብትና ስለቲ ዝሃቡና ሓፂር ቃለ መሕተት ነመስግኖም እምበኣርከስ ናብቲ መደብ ከፍለኩም እየ ሰናይ ምክትታል
هنوك إذا خرار عبزي بيت مذكر بخبرة تقميت أختر يخلخها انت يسمعك؟ يا سمعك سمعت ولقاو سرح يكونن ولقاو سرح كون ግን ولقاوي نعي وكيلو اي دغلص ايكونن تسرح بعبينا هاجر وكيلي كنت ترايو زلا بسل مالتي كارتالو تي بانديرالو بعبي خامس سرحت موسيقى ስለዝኾነት مالتي سمعن سمعت بتعمي حبني سمعك مليسكا تبرتعون زدافع نغري قن خايا كبرت حمز مزلني سجيرها نزلا كنزول كاغن حابن سمعني عبينا حزب نبرت كاس لزخونه نفس خادو كتلالينا مخالك Jag heter Lars-Erik Mellhus. شمي لاش إريك ميلوس يزبحال أبزرينج بيناي موسيقى بيت مذكرية لسرح كنا تسرح دما ممهر موسيقان حالا في كفلي إكزيبيشني. Jeg jobber mye med barn, spiller musikk og lager utstillinger. بزعبا رينج بيناي موسيقى بيت مذكر قرب منجر كنادو. Ja. Ringve Musikkmuseum et musikkmuseum med veldig mange musikkinstrumenter fra hele verden. رينجبه ناي موسيقى بيت مذكريو استفلاليو مساحيتات موسيقى دارجا كامل العالم يركبوا أبزي بوتا قدمي 7 ዓመታት ቪዲዮ ጀሚሩ ቀዳመ ናይ ሙዚቃ ኤግዚቢሽኑን ኣብዚ ቦታ ይተራእዩ ዝተፈላለዩ ዘመናውን ባህላውን መሳርሒታት ሙዚቃ በብዝሒ ናብ ምርኢት ይቐርቡ ናብዚ ቤት መዘከር ዝመፁ ሰባት ነዘኽራር ምስ ረኣይዋ እንታይ ዓይነት ግብረ መልሲ ይህቡ? Kjempebra tilbakemeldinger. Vi synes ጽቡቅ ግብረ መልሲ ኢና ንረክብ ሄኖክ ሰርሒዎን ዘሎ ክራራት ብጣዕሚ ደስ ዝብላን ጽቡቓትን እየን እዘን ኣብዚ ዘለዋ እታ ሓንቲ ናይ ቀደም ግዜ ክራር እዛ ሄኖክ ሰርሒዋ ዘሎ ድማ ዘመናዊት እየን ስለዚ በጻሕቲ ነቲ ናይዘን ክልተ ዝመሳሰላን ከምኡውን ዝፈላለያን ብቐሊሉ ክዕዘቡ እድል ዝፈጥር እዩ ቅድሚ ሕጂ ክራር ሪኦም ዘይፈልጡ እዛ ክራር ሄኖክ ሰርሒዋ ዘሎ ናይ ኤሌክትሪክ ጊታር ትመስል እያ እዮም ዝብሉ ሕጂ ግን ክራር እንታይ ምዃና ኣፍልጦ ኣለዎም ኢለ ይዝኣምን ብዛዕባ ኤርትራን ከምኡውን ሙዚቃ ኤርትራን ኣፍልጦ ኣለካ ዶ? Jeg vet jo ikke så masse med Eritrea. Jeg vet at det veldig mange eritreere. ብዙሕ ብዛዕባ ኤርትራ ኣፍልጦ የብለይን እንተኾነ ትሮንዳሂም ምስ ሓንቲ ከተማ ኤርትራ ምሕዝነት ከም ዘለዋ ይፈልጥ ኣብ ከተማ ትሮንዳሂም ኤርትራውያን ብብዝሒ ከም ዝነብሩን ይፈልጥ እዮም ኤርትራ ኣብ ሰሜናዊ ምብራቕ ኣፍሪካ ከም ትርከብ ይፈልጥ ንታሪክ ኤርትራ እውን ንእሽተይ ኣፍልጦ ኣለኒ ንሙዚቃ ኤርትራን ባህሊ ኤርትራን ዳርጋ ይፈልጥኒ ነይረ ሕጂ ግን ምስ ሄኖክ ምስ ተላለኹ ብመንገዲ ሄኖክ ንመሳርሒታት ሙዚቃ ኤርትራን ክፈልጥ ጀሚረ ንደረፍቲ ኤርትራ እውን ተላለየ ሓደ ካብኣቶም أبراهام أفورقي أنتي حجنا أبراهام أفورقي من البات تشيم كداعم كله خاني أبراهام أفورقي هم كلنا نسب كارسب إثار كيف وترلو كار درافع يلند يخدبل أنا أبراهام أفورقي ممسي مخنيات نجزارسو نزخرها زيا كمتي بحادث صحف كن حجي أبتي إنترفيو والكوا أب نسيه دم بكوا مالتي دحر شح عمت مجمرتا ጊዜ ፉሊ ለውጥ ማቲው ኖርማል ክራር ነራ ፒክ አፕ አቲዋዚ መጉልሕ ድምጺ ወይ ካ ኤሌክትሮኒክ ንበሎ ተወለረ ዳጌርላ ማለትዩ ካወቅቲ ግን ፉሊ ቅርጽ ክሳይድ ገበርላ አብራ ሕጂን በዚ ምክንያት ነብራማ ፈርቅ ምጽየፍቲ ሐሳባት ማለት ነዛ ክራርጃ በብ ስቴብናቶም በብናቶም ደረጃ ምን ለውጥ ገርላ ማቲው سكاس حجي بس حتى زلا بيك أب ده تولر دايو ميجر دقبر لها أبراهام أفورقي أنا خاني كم تدول كوخايو بحسب الله كم ناكلت يوم كا فلي زبالة زي ترى ديزاين راح يكونس فلي زبالة قال نقدر توسخ لله حيز خمس تسفى قبل مالتي كم شيء ما تسفانا برودكشن ناي تسفاها مدبيا ني إرتراوين تقمّاط ترون ده من كبابيان تبلو انت لك أمودة تعدل كبكا
Ja, jeg vil si at dere må komme på Ringve. እወ ኣነ ንኤርትራውያን ተቐማጦ ትሮንዳይምን ከባቢያን ክብሎ ዝደሊ ናብዚ ቤተ መዘክር ምፁ ናይ ዝተፈላለዩ ሃገራት ዘመናውን ባህላውን መሳርሕታት ሙዚቃ ክትሪኢኹም ከምኡውን ሄኖክ ኣብዚ ኣቕሚጥዋን ዘሎ ጽብቕቲ ክራሩን ክትሪእዋ ትኽእሉ ኢኹም ስለዚ ናብዚ ቤተ መዘክር ምፁ መዛወሪ ፓርኩን ኣለና ናብቲ ፓርክ ዞር ትብሉ ሻይ ቡኑን ክትብሉ ትኽእሉ ኢኹም Eller man kan ta en liten tur i parken. Eller man kan sette seg på kaféen og ta en kaffekopp. Så dere må selvfølgelig komme på Ringve. ያ እቲ ምስራሕ መደብ ኣሎ ኩሉ ግዜ ኣሎ ሓሳባት እንት ቅድሚ ሕጂ ነገርኩ ካዩ ቦታ ጥራሕ ዲ ተረኽበለ እምበር ሕጂ ሓስቦ ሓሳብ እንተሃልዩ ያ ከም ፍቃድ እግዚአብሔር ማለት እዩ ፍልይ ዝበለ ስራሕ ሒዛ ክመፅእ ማለት እዩ ልክዕ ከምቶም ኣቦታትናን ዓበይቲ ኣያታትናን ፍልይ ዝበለ ስራሕ ሰሪሖም ዘበርከቱ ኣና ከምኡ ነገር ፍልይ ዝበለ ዘይተረኣየ ነገር ሒዛ ክመፅእ ኣብ ሓሳብ ኣለኹ ያ ከም ፍቃድ እግዚአብሔር ሓደ መዓልቲ በዚህ አጋጣሚ ዝብሎ ነገር ተሃልዩ መጀመርታ ነስራሕ እዚ ጀሚሩ ኣፈጺሙ ነዚ ናይሎም ዓንቲ ከምዲልና ንሪኦ ዘብቃዕና ልዑል እግዚአብሔር ኣምላኽ ዝተመስገነ ይኹን ቀፂለ እስኻ ደኻምካ ኹን ምስ መሳርሕትኻ ኩሉ ነገራትካ ግዜኻ ከይፀብፀብካ ኣብ ጎነይ ኮንካ እውን ነስራሕ እዚ ካብ ዘለናዮ ቦታ ወፂኡ ምሳና ዘየለው ኮታብ ኣብ ሙሉእ ዓለም ክፍለጥ ንምግባር ዝገበርካዮ ናይ ኩሉ ምርብራብ ከመስግነካ ፎቱ ንተስፋና ፕሮዳክሽን ያ Dere må sjekke ut ኣነ ክብሎ ዝደሊ ናብ ሪንግበ ብምምፃእ ንክራር ሄኖክ ራእይዋ ክብለኩም ዝደሊ ተስፋና ፕሮዳክሽን ንመስግነኩም ኣብዚ መፂኹም ንኩሉ ዝገበርኩም መስራሓት ዘለኒ ኣድናቆት ክገልፀልኩም ይደሊ ሰላምተና ኣኺ ካብ ኣኽራንቲ ዝታ ካብቲ ጽኑዕ ዕርደይ ናይ ጭኩናት ዋልታ አንዱ ኣኺ ልኪ እናበልኩ ገና ረሕሪሕክዮ ከይድኪ ሺሻይና ይፍቕርና ሰላምተና ኣኺ ካብ ኣኽራንቲ ዝታ ካብቲ ጽኑዕ ዕርደይ ናይ ጭኩናት ዋልታ አንዱ ኣኺ ልኪዩ እናበልኩ ገና ረሕሪሕክዮ ከይድኪ ሺሻይና ይፍቕርና ቁር ዘይፈልጥ ጨካን ኣረሜኔ ህይወታና ከንቱ ዘባኸነ ጨካን ስርዓት ዘይርህብህ ጓና ኣብ ዕሸሉ ሓሪሩ ፍቕርን ከይርስዓኪ ኣነ ከመይ ገይረ ብፍላይ ናባኺ ኣይኩኖን ጨኪነ ቦታ ሓዝለይ ኣና ንኽልቴና ናይ መቓብር ፍቕሪ ደጊም ሕሸና ዓለም ኣይከዓብሰለይ ጽሙዕ ዓለም ብድሕሪኺ ጽሙዋ ናይ ዓለም ኣይደልዮን ኣና ንዘለዓለም ብድሕሪኺ ጽሙዋ ናይ ዓለም ኣይደልዮን ኣና ንዘለዓለም ሰላምታ ኣኺ ካብ ኣኽራንቲ ዝታ ካብቲ ጽኑዕ ዕርደይ ናይ ጭኩናት ዋልታ ካንዶ ኣኺ ልኪዩ ኣናበልኩ ግና ረሕሪሕክዮ ከይድኪ ሺሻይና ይፍቕርና
تقرماخي ملكح مناخي يسقالحو عماد هايكي بدحريخي سمواني عالم عايد اليون حنا نزل عالم كيرسعكي أنا اسكميجيري بفلاينا باخي عيكونون شاكيري بوت حازلي حنان غلتينا نايم عبر فغري دقي محشل سمو عالم هايك عبسلي انفيني سمو عالم هايك عن البيني برحريخي سمواني عالم هاي اليوم عنا نزل عالم برحريخي سمواني عالم هاي اليوم عنا نزل عالم مسمن قريب كني هانا مسمن قريب كني هانا